ሓንቲ ልቸንሳ ዘላቶ ረሃፅ ሰብ ክሸይጥ ከለኻ እዚኣ ከዓ እታ ትሕርቀኒ ማለት እዩ። ተትረኽቦ እንታይ ትገብሮ? እንታይ ክትገብሮ ደኣ እሞ እንድዒ እንታይ እሞ? ሓሪቅካ ከለኻ ኣይትረኸ እዩ። ዋ፣ ኖ፣ ትሓርቕ ኢኻ፣ ዋ፣ ሓርቕ ይሓርቕ፣ ኢኻ? ዋ፣ ቀልጢፈ ሓርቕ፣ ቀልጢፈ ከዓ ይምለስ። ሕጂ ከምኢታት ግን እዚ ምሻሎ እቲ ህዝቢ ዋላቶም ብፍላይ እቶም ቤት ሙዚቃታት እንዳ ኢንተርነት ገለ ዝበሃሉ ኣካላት ሲ እዚኦም ክጥንቀቁሉ ዘለዎ ነገር እዩ። ቀሊል እዩ ክተቕፅዖም፣ ቀሊል እዩ ግን በላሕቲ ዘይኮኑ ኮይኖም ኣይኮኑን፣ ብሱላት ዘይኮኑ ኮይኖም ኣይኮኑን፣ ስሱዓት ስለ ዝኾኑ ጥራሕ እምበር። እዛ ናትካ DVD ከመይ ኣላ? እዛ ሕጂ ሓንቲ ካብአን ክንሪኣላ ዝፀናሕና። እዚኣ DVD እዚኣ እውን እሶም ቅድሚ ሕጂ ከምኡ ብሳምፕል ፋሕ ኣቢሎምለይ ዋላ ሓንቲ ኣታዊ ኣይረኸብናሉን፣ ዋላ እውን ነቲ ደውፃናይ ወፃኢታት እውን ኣይተረኽበን። ሕጂ እውን እዛ ናይ ሕጂ ከዓ ከምኡ ኣብ ቅድሜኻ እዮም ዝሸጥዎ በቃ። ግን ንባዕሉ እውን እቲ ኮሜዲ ካልእ ፀገም ኣለዎ። ሕጂ እንታይ ፀገም ኣሎ? ኣብ ውሽጢ ሃገር ክዝርጋሕ ኣይከኣልን እዩ ኮሜዲ፣ ክልኩል እዩ ዘሎ ክሳብ እዚ ሕጂ እዋን። መኸልከሊ ነጥብታት ኣለዎ። ምኽንያቱ ነቶም ቅድሚ ሕጂ ሓቲተላ ነይረ፣ ስለምንታይ ኮሜዲስ ኣብ ውሽጢ ሃገር ክንዝርግሕ ዘይፍቀድ? ክዝርግሕ ተተፈቒዱ እቲ ህዝቢ ብDVD መልክዕ ክገዝኦ ይኽእል እዩ። ድሕሪ ክዝርጋሕ ደይክእል ኮይኑ ግን ንስኻ ተፍሪ ረሃፅካ ከዓ ካልእ ሰብ እዩ ድዘምቶ። ስለዚ ከመይ ከመይ ኢለ ንዝምልከቶ ሰብ ሓቲተ ነይረ። እንታይ ኢሉ ንሱ? ኣብ 2007፣ 2006 ኮሜድን ደርፍን እንዳተገብረ ኣብ ሲነማታት ይረአ ነይሩ። ሽዑ ኣነ ጀመርኩ ነይረ ኣብቲ ስራሕ ማለት እዩ። ግን እንታይ እዮም ዝብሉ? ሽዑ ዝስራሕ ዝነበረ ስራሓት ሲ ኣዝዩ ድኽመታት ነይርዎ እዮም ዝብሉ። እዚ ክብል ከለኹ ኣብ ባህላይ እዚ ናይ ሕጂ ንሰርሖ ዘለና ከዓ ብሉፅ ኮይኑ ማለት ኣይኮንኩን ዝብል ዘለኹ፣ ካልእ ርድኢት ከይትህብ ምናልባት ብከምዚ ኣጋጣሚታት ደው ኣቢልናዮ። ሕጂ ሽዑ ደው ምስ በለ ሽዑ ደው ምስ በለ ግን እታ ፋይል ተዓፂፋ ድያ ደላ፣ ተፀቒጣ ድያ ደላ ኣይትርዳእካን እያ። ድሮ ን7 6 ዓመት ቀፂላ። ሕጂ በዚ ኣጋጣሚ እዚ ከዓ ዳግመ ግምት ክገብሩልና ማለት እዩ። ንሕና ክንዝርግሕ ስራሓትና ብልክዕ ሴንሱር ተገይሩ እቲ ክግበርን ክስራሕን ዝኽእል ነገራት ሓቢሮም ክንዝርግሕ ተነፍቅድ ከዓ ሓደ ፅቡቅ ነይሩ። ፅቡቅ ዓወት ምኾነ ነይሩ ንዓና ማለት እዩ። ትፈትዋ ኮሜዲ? ዝፈትወን ካብዘን ዝሰራሕክወን ኮሜዲታት ብዙሓት ኣለዋ፣ ግን ንሕጂ ዓለም ትብል ተሸላሚት ናይ 2014 ኮሜዲ ማለት እዩ። ካልአይቲ ሆቴል መርሓባ ወይ ንላለ ትብል ፌስቲቫል 2012 ዝተሰርሐት ኣላ። ሳልሳይ ራብዓይ ከዓ እዘን ኣብዛ ሓዳሽ ኣልቡም ዘለዋ ፅምብላሊዕ፣ ሓልዮት፣ በዓል ዘይሙኖ ጋሻ ገለ ዝብላ ኣለዋ። ኣዝየን ዝምስጣኒ ስራሓት። ዳርጋ ኩሉ ትፈትዎ ኢኻ እሞ? እወ፣ እቲ ሓሳቡ ደስ ዝብለኒ እዩ ማለት እዩ። ቴሌፎን ኣላትና ጠርኒፍና ክንምልሰን ኢና። ሄሎ? ሄሎ? ክሳብ ቴሌፎን ንቕበል ሳሙኤል ዝሓተተካ ኣሎ። እዋ። ወዲ ክንደይ ከለኻ ኢኻ ጀሚርካ ኮሜዲ? ኣብ ወዲ 10 ገለ ዓመት ከለኹ ናይ ገዛውቲ ፍትን ነይረ። ብልክዕ ኣብቲ ኮሜዲ ዝተፀንበርክዎ እዋን ግን 2008 መወዳእታ፣ 2000 ኣብኡ ኢታት እየ ፍርያተይ ምስ ህዝቢ ከላሊ ጀሚረ። እታ ናይ ምፅቕቓጥ መሊስካ ኢኻ ሓቲታ ናይ ስለ ዝኾንኩ። ምፅቕቓጥ እንታይ እሞ ክገብር እየ ከምኡ ፍቲኒ። እንታይ እሞ ፅቕቅጥ ናይ ሰብ ክርእስ ኣፍቲኒ። ደም ክፋሰስ ኣይኮነን ዝፈትዎ ዘለኹ ነዚ ሰብ። ክፀቓቐጥ ከሎ ስሪኦ። እቲ ህዝቢ ከማን ንባዕሉ ክፀቓቐጥ ደይፀልኦ ሲ፣ ኣነ እሞ እንታይ ኮይነ እየ ክፀልኦ? ጥዑም እዩ ምፅቕቓጥ። ብጣዕሚ እዩ ጥዑም። ደስ ዝብለካ። ኣብ ውልቃኻ ኮሜድያን ዲኻ ኣብቲ መዓልታዊ ህይወትካ? ደሓን እየ። እንድዒ ከዓ ሰብ እዩ ክስታይ ዝገብረኒ። ኣብ ዕለታዊ ህይወተይ ብዙሕ ክስታይ ኣይኮንኩን። ምስ ጀምዓ፣ ምስ ኣዕሩኽትኻ ሰብ ክእከብ ከሎ ግን ትዋዛ ትጅምር። ንበዓልቲ ቤትካ ተስሓቕ ዶ? ብዝሓለፈ ሰንበት ኢኻ ተመሪዕኻ? እወ፣ እንኳዕ ርሑስ ጋማ እሞ ብቐዳምነት። ጎይታይ ከዓ ይበልካ። ጎይታይ እወ። ርሑስ ጋማ ግበረልኩም ጎይታይ። እወ፣ ሕፅኖት ከመይ ኣሎ? ካብ ሕፅኖት ኢና ኣምፂናካ። ሕፅኖት ኣብዚ እንዲና ንሕፀን ዘለና። ካብ ሶኒ ጀሚረ ኣብዚ ክመላለስ። ሶኒ፣ ሰሉስ፣ ረቡዕ፣ ሓሙስ። ሕጂ ሕፅኖት ሲ ኣብ ፎርቶ እዩ ዘሎ። ንስኹም ኢኹም ትሕፅኑና ዘለኹም። ገለገለ ስእልታት ኣለዋ ኣብዚ ክንሪአን ኢና ካብ ስቱድዮ ናይ መርዓኻ። ኣዴኻ እያ እዚኣ? እዚኣ ማዘር እያ። ፅቡቕ ኣላ። እቲ መልክዕ ኣይኣረገትን። ኣይኣረገትን፣ እወ፣ እቲ መልክዕ ፅቡቕ ኣሎ። እዚ ኣነ እየ፣ ብድሕሪት ከዓ ኩክላ ከልበይ እያ እሳ፣ እዛ ኣብዚ ዘላ ማለት እዩ። ከነተሳ ኢና እዛ ከልቢ እዚ ደቂሳ ዘላ፣ እወ። እወ። ኩኪ። ጽቡቕ መርዓ ይሓሊፉ። ጽቡቕ መርዓ ይሓሊፉ። መፅየ ነይረ ኣነ። ደሓን እዩ መቸም እንድዒ ተሓጒስኩም ጽቡቕ ነይሩ? ጽቡቕ ብጣዕሚ። ቁርሲ ከመይ ነይሩ እሞ? ብጣዕሚ ጽቡቕ ነይሩ። ጽቡቕ፣ ጽቡቕ። ጽብቕቲ በዓልቲ ቤት ኣላትካ? የቐኒየለይ፣ የቐኒየለይ። ዋይ፣ ጽብቕቲ እያ ወታ፣ ኣታ ብዚ ክትጽብቕ መዓት እያ። ምስ ሳንዲያጎ እዩ እዚ። እዚ ግርማ ዮሃንስ ሳንዲያጎ ካብቶም ዝፈትዎም ኣቦታት ናይ ኮሜዲ ሓደ እዩ እዚ። ስለምንታይ ኢኻ ተመርዒኻ? ዋዕ፣ እንታይ ሕቶ እዩ እዚ? ደሓን ዲኻ? ኣይተመርዓኻን ዲኻ ፔተር? ተመርዐ። ስለምንታይ ተመርዒኻ? ኖ፣ ኣነ እንዲ ሓታታይ ኣብዚኣ ሎሚ። ዋዕ፣ ኣነ ክምርዖ ስለ ዘለኒ፣ ክወልድ ስለ ዘለኒ፣ ዋዕ፣ መልክዕና ኣብ ደቅና ክንሪኦ። ትፈትዋ ተረኺብካ ከዓ ግድን ኢኻ ትምርዖ። ጽቡቕ። ከልብኻ ኣላ እዚኣ ኣብቲ ስእሊ እውን ክንሪኣ ጸኒሕና ኣብቲ ናይ መርዓኻ። እወ፣ ኩኪ። መን እያ ስማ? እዚኣ ኩኪ ዮናስ ትበሃል። ኦኬ። ክንደይ ጌራ ምሳኻ? ዓመት ጌራ ኣላ። እዚኣ ሕጂ ዓባይ ትመስለካ እምበር እስከ፣ ሕጂ ወርሒ ክንደይ ኣለና? ወርሒ 9? ወርሒ 11። ወርሒ 9 ኣለና። ወርሒ 9 ልክዕ ዓመት ጌራ ኣላ ማለት እዩ። ዓመት ጌራ? ዓመት፣ ዓንተ ወይ ዓመት ጌራ ማለት እዩ። ቅድም ኣቢላ ካብታ ደምፃ ኩላ ናይ ንጉሆ እያ መፅያ። ወይዘሮ ሮማ ትብል ጠባይ ኣላትካ? እዋ። ጠፊኣ ኣላ። ገለ ካብ ስእልታታ ካብ ስቱድዮ እናረኣና ክንዕልል። ሓራይ። ወይዘሮ ሮማ ሕጂ ብስፍሕ ዝበለ፣ ብፅፍፍ ዝበለ ኣገባብ ንኽንሰርሓ ኢልና ኢና ክሳብ ሕጂ ኣፅኒሕናያ ዘለና። በዚ ኣጋጣሚ እዚ ከዓ ኩሎም ዓበይቲ ስነ ጥበባውያን ንኹኑ ንኣሽቱ ስነ ጥበባውያን ኣብዛ ካራክተር እዚኣ ኢድ እንዳበርከቱ ሓንቲ ዓባይ ናይ ሃገር ካራክተር ክትኮነለይ ከዓ ይደሊ እየ። ዝኾነ ሰብ እንዳደረሰ፣ ኩሉስ ኢዱ ከበርክተላ። ሕጂ ምኽንያቱ ብዙሕ ናይ ሜክኣፕ ነገራት ጸገማት ነይርና፣ ብዙሕ ናይ ሓሳባት እውን ክውሕደና ይኽእል እዩ። ሕጂ ግን ብጽፉፍ ጽቡቕ ናይ ሜክኣፕ ናይ ኣልባሳት ክዳውንቲ ክስራሓላ ተሰሪሕላ ኣሎ። ገለገለ እኮ ግን ኣይተጻፈፈን። እሱ ተሰሪሕላ ግን ዕብይ ዝበለ ፊልምታት ክትሰርሕ እዩ ትጽቢተይ ደሎ። ናይ ከመይ እቲ ሓሳብ መጺኩም ናይ ወይዘሮ ሮማ? ወይዘሮ ሮማ ምስ በዓል ሓምዛ እግሪ፣ ዘርእሰናይ ዝበሃል ዓርከይ ኢና ከም ሓሳብ ኣምጺናያ። ሓንቲ ዓባይ ሰበይቲ ጌርናስ ንሰብኣያ ትሕምቆ ወይ ትርር ዝበለት ሰበይቲ ዕትብቲ እሞ ኸዓ፣ ጓል ኣንስተይቲ ክትውጻዕ ዘይትደሊ ካራክተር፣ እስከ ሓሲብናስ ገለ ንግበር ኢልና ሽዑ ንሽዑ ኣብ ስቱድዮ ሓንቲ መዓልቲ ሰሪሕና ነይርና ኣብዚ። ብድሕሪኡ እንዳስፋሕናያ ዳርጋ ጽቡቕ ተፈላጥነት ከማን ረኺባ። ሕጂ ብዙሕ ሰብ ናፍቓ እዩ። እወ፣ ጠፊኣ ኣላ። ጠፊኣ ኣላ፣ ትመጽእ እያ ግን። ኣብ ከምዚ ክንስእሎ፣ ኣብ ስእሊ እውን ክንርእየካ ጸናሕና ምስ ሳንዲያጎ። እዚ ኣብ ሃገርና ዘለኹም ኮሜድያንስ፣ ብናተይ ርእይቶ ውሕዳት እዮም። እቲ ብዝሒ ክንሪኦ ከለና፣ ከምቲ ቲቪ ንሪኦኩም፣ ኣዚኹም ውሕዳት ኢኹም። ንሓድሕድኩም ከመይ ኢኹም? እቦ፣ ኣነ እንታይ ክብል እደሊ መሲልካ፣ ኮሜድያን ብጣዕሚ እዮም ዝፋተው ኣብ ኤርትራ ዘለዉ ማለት እዩ። ብጣዕሚ ፍቕሪ ኣለዎም፣ ይዕልሉ እዮም፣ ኮፍ ኢሎም ይራኸቡ እዮም። ንደዋወል ኢና ከማን። እንታይ እሞ ክብለካ እየ፣ ብጣዕሚ ኮሜድያንሲ ነንሕድሕዶም ምትሕልላይ ኣለዎም። ኣጋጣሚ ኣብ መርዓ መጺኻ እንተ ነርካ እውን እቶም ኩሎም ኮሜድያን ዝብሉ ዓበይቲ፣ ካብ ዓበይቲ እቶም ናቶም እናረኣና ዝዓበና ብሓፈሻ ኣነ ኣብ ቅድሚኦም ሲ ብሞያ ብክእለት ብዓቕሚ እቲ ዝደኸምኩን ዝተሓትኩን እየ ኣብ ቅድሚቶም ኩሎም ኣብ ጎንና ዝነበሩ ማለት እዩ። ሕጂ እዞም ኩሎም መጺኦም ኣብኡ ክትሪኦም እንከለኻ ሲ እቲ ፍቕሪ ከመይ ምዃኑስ ክትርዳእ ትኽእል ኢኻ ማለት እዩ። ገምጋምካ ደረጃ ኮሜዲ ሃገርና ከመይ ኣሎ? ምስ ኣብ ውሽጥና እናዓበና ንኸይድ ኣለና ዶ? ብመንጽር ካልኦት ሃገራት እውን? ኮሜዲ ኣነ እንታይ እየ ዝብል መሲልካ፣ እቲ ህዝቢ እንድዩ ዝፈርዶ። ኣነ ጽቡቕ ኣሎ ክብል ዋላ ኣይግባኣንን ንኸውን፣ ግን ነቲ ህዝቢ ሲ ዓቕሙ ንሰርሕ ኣለና ዶ? እቲ ህዝብስ ነቲ ንሰርሖ ዘለና ስራሕ ሲ ይቕበሎ ኣሎ ዶ? ወይ ነጉድለሉ ኣለና ዲና? ወይ ከ ልዕሊ ዓቕሙ ንሰርሓሉ ኣለና ዲና? ክፈልጥ ዝኽእል ህዝቢ እዩ። ግን ከም ዝርዳእና ኣነ ኣብ ኢንተርነት፣ ኣብ በዓል ዩቲዩብ፣ ምስ ጎረባብቲ ሃገርና ከማን ሲ ጽቡቕ ምውድዳር ዘለዎ ኮሜዲታት ሲ ይፈሪ ኣሎ ኢለ ይሓስብ። ምኽንያቱ ተዓዘብትና ሲ ኣህጉራውያን እንዳኾኑ ድመጹሉ ዘለዉ ደረጃ በጺሑ ኣሎ። ምኽንያቱ ነቲ ዝህቡኻ ኮመንት ካብ ዝተፈላለያ ሃገራት፣ ብፍላይ ካብ ጎረባብትና፣ ህዝቢ ንባዕሉ ናይ ጎረባብትና ምርኣይ ገዲፉ እንድሕር ናይ ፍርያት ናይ ሃገሩ ኮሜዲታት ይርኢ ኣሎ። ስለዚ ዋላ ኣዝዩ ብሉፅ ኣይንስራሓሉስ ደሓን ዝኾነ ተኣሽሙስ ይስራሕ ኣሎ ይብል ማለት እዩ። ሓንቲ ካብተን ኮሜዲታት ዝኾነት ወይዘሮ ሮማ ካብ ስቱድዮ ክንርኢና ዝኸበርኩም ተኸታተልትና ምስ ዮናስ ማይናስ ኢና ዘለና። ብቁፅሪ ቴሌፎን 122474 ከምኡውን 122454 ቴሌፎን ብምድዋል ክትረኽቦ ትኽእሉ ኢኹም። ሓፃር ኮሜዲ ኣላ፣ ገለ ክፋላ ከነርእየኩም። ማይናስ ክንደይ ዝኾን ስራሕ እዩ ዘለካ ኮሜድያዊ ስራሓት? ክሳብ ሕጂ እኮ ብልክዕ ኣይቆፀርኩዎን፣ ግን ከባቢ 50 ዝኾና ኮሜዲታት ህልዋ ኮነ እየን እንተዘይውሒደን ማለት እዩ። ኣብ ዝሓለፈ ፌስቲቫል ተሸሊምካ? እዋ። እንኳዕ ሓጎሰካ። ሓጎስ ኩላትና። ብዛዕባ እታ ድራማ ከተዕልለና ቅሩብ። ዓለም ትብል ኮይና ሙዚቃዊት ኮሜዲ ዓለም እያ። እቲ ቀንዲ ትሕዝቶ ከዓ ነዚ ሕጂ ዘሎ እዋን ማለት እዩ፣ ወዲ ሰብ ኮይኑ ክጠላለም ከም ዘይብሉ፣ ኩሉ ኣብ ዓለም ዘሎ ነገር ሓላፋይ ምዃኑ፣ ኩሉ ሎሚ ብኢድካ ዘሎ ፅባሕ ምሳኻ የለን፣ ሎሚ ተዃባይ እንድሕር ነርካ ፅባሕ ለማናይ ክትከውን ከም ትኽእል፣ ክሽግረካ ከሎ ኣሕዋትካ ትረድእ፣ ኣብ ኣፍ ሞት ምስ በፃሕካ ንኣሕዋትካ ትረድእ፣ ክርህወካ ከሎ ኣሕዋትካ ክትጠልም ከም ዘይብልካ፣ ብኩሉ መለክዒታት ኣብዛ ዓለም እዚኣ ከለናሲ ሰናይ ጌርና ክንከይድ ክንክእል ኣለና። ተዘኪርና ብፅቡቕ ነገራት፣ ብፅቡቕ መንፈስ፣ ብፅቡቕ ስራሕ ተዘኪርካ ክትከይድ ከም ዘለካ ዳ እምበር ሰሲዕካ ገንዘብካ ተተርኢስካ ኣብ ትበፅሖ ከም ዘይብልካ ማለት እዩ። ንኸምኢታት ተረድእ ሙዚቃዊት ኮሜዲ እያ። እንታይ ኢልካ ዳ ምስ ተሸለምካ? ኣብ ዝሓለፈ 3 ዓመት ካብ ዝነበራ ኮሜዲታት ዝበለፃ ተባሂለን ናትካን ናይ ሓጎስን ተሸሊመን። እዋ። እንታይ ተሰሚዐካ? ተፀቢኻ ነርካ? ብጣዕሚ። እሳ ምስ ተሰርሐት ሽልማት እንድሕር ኣሎ ከም ትሽለም ርግፀኛ እየ ነይረ። ተኣማሚነላሲ ነይረ። ድሓር ሽልማት ከዓ ምናልባት ንታሪክ እዩ ሓጋዝ እምበር ሽልማት ተሸሊምካ ማለት ሲ ወዲእኻ ማለት ኣይኮነን። እቲ ሓጎስ እውን ሽዑ ተሸሊምካ ንፅባሒቱ ድርሳዕ ነገር እዩ። ምክንያቱ ዝበዝሐ ነገር ብሕጂ ትሰርሖ ክህሉ ስለ ዝኽእል ብዙሕ ተሸሊምካ ኢልካ እውን ክትሕጎስ ከዓ ግቡእ ሽልማት ኣይኮነን። እናወሰድካ እዩ እዚ። እዎ፣ እዚ ፅቡቕ፣ እንኳዕ ሓጎሰካ። ትምህርቲ ገለ ትወስድ ዶ ነቲ ናይ ስነ ጥበብ ክእለትካ ንኸተዕብዮ? ኣብ ትምህርቲ ከመይ ኢኻ እሞ? ክንደይ ክፍሊ ኢኻ በፂሕካ? ትምህርቲ 11 በፂሐ። 11? እዋ፣ እዋ። ኣበይ ተማሂርካ? ኣብ ትምህርቲ ኣብ ብዙሕ ቤት ትምህርትታት እየ ተማሂረ። ክሳብ 11 ክፍሊ ተማሂረ፣ ኣብ 11 ቤት ትምህርትታት ከዓ ተማሂረ ማለት እዩ። 11 ቤት ትምህርትታት? እዋ። እንታይ ፀገም ገሊአን ነይርካ? እተን ብልክዕ ተሓልፈን ማለት እዩ። ቀዳማይ ክፍሊ ኣብ ሓንቲ ቤት ትምህርቲ ትመሃር፣ ይርሕቀካ፣ ስድራኻ ናብ ጥቕኦም ኣምፅኻ፣ ኣብኡ ከዓ ናይ ንግሆ ቀይሩለይ ትብል ምቕያር ምስ ኣበይኻ ናብ ካልእ ቤት ትምህርቲ ይሰዱኻ። ከምኡ እንዳበልኩ ሲ 2 ዓመት ከዓ ተሪፈ። ብከምዚ ክሳብ 11 ክፍሊ 11 ቤት ትምህርቲ በፂሐ ማለት እዩ። ግን እዚ ንፉዕ ኣይነበርካን ትምህርቲ? ንፉዕ ነይረ። ትምህርቲ ንፉዕ እየ ነይረ። ጉዱስ እየ ነይረ። ግን ኣብቲ ሽዑ እዋን እቲ ናተይ ድሌት፣ እቲ ናተይ ከምቲ ዝበልኩኻ፣ እቲ ናተይ ብቕዓት ኣላለዮ ስለ ዝነበርኩ፣ ገለ ናይ ኣርት ትምህርቲ ነይሩ ተዝህሉ ኣብቲ ሽዑ እዋን፣ ወላ ካብ ሓምሻይ ሻድሻይ ክፍሊ ኣቋሪፀ ናብኡ ክኣቱ ምተገደድኩ። ግን ትምህርቲ መሳርሒ እዩ፣ ሓደ ዓቢ ነገር እዩ፣ ነጥቢ መቐይሮ እዩ። በቲ ሓደ ሳይድ እንድሕር ተዓዊትካ ግን ነቲ ትምህርትኻ፣ ነቲ ዘለካ ሞያ መራጎዲ ከዓ ክኾነልካ ስለ ዝኽእል ትምህርቲ ዘይከሓድ ነጥቢ እዩ። ግን ብኻልእ ነገር ተተዓዊትካ ከዓ ጠንጥኖ ማለት ዝብል ሕጊ ከዓ የለን። ኣገዳስነት ስለዎ። ትምህርቲ ብቐንዱ እውን ንኽትዕወት እዩ። ንኽትዕወት እዩ። ንኽትዕወት። ክትገድፎ የብልካን ጥራሕ። ክትገድፎ የብልካን። ምንባብ ትፈቱ ዶ? እወ፣ ክሳብ ሕጂ ግን ክገርመካ ናይ ምርኣይን ናይ ምንባብን ባህሪ የብለይን። እንታይ ከም ዝኾንኩ ኣይርዳእንን። ይፍትን እየ ከንብብ፣ ክትርኢ ፊልምታት? ዘገድሱኒ ይውከስ እየ። የንብብ ገለመለ። ካልእ ግን ናይ ምንባብ ባህርስ የብለይ። የብልካን። የብለይ። ቴሌፎን በል ክንቅበል። ሄሎ። መርሓባ። ሄሎ። ሄሎ፣ ሄሎ። ሰላም። ሄሎ፣ ከመይ ኣለዉ? ሰላም። ደሓን ድዮም? ጽቡቕ፣ ሰላም፣ መን ክብል? ሰላም። ኣነ እድሪስ እበሃል፣ ማይናስ። ኣዎ፣ እድሪስ፣ ደሓን ዶ? ከመይ፣ ከመይ? ከመይ፣ ከመይ? ደሓን ዶ? ርሑስ ኣውደ ዓመት። ኣሜን። ኣሕቢሩ ንኹሉና፣ እንሻላ ንዓመታ ከም ዝዋን ብሰላምን ጥዕናን። ኣሜን፣ ኣሜን። ኣሜን። እንታይ ኢለ ክሓተካ ደልየ ነይረ፣ ማይናስ? እወ። ምስ ሲዚኒኖስ ከመይ ዓይነት ምቅርራባት ኣለኩም? ኣራይ። ካልኣይቲ ከዓኒ፣ እዚኣ ሸራፍ እንዲኻ እዛ ስንኻ ኸዓ፣ እወ። ኣጋጣሚታት ከመይ ነይራ ክተዕልለና በዛ ኣጋጣሚ እዚ? ኣራይ። ኣብ መወዳእታ እዚኣ እንታ ሽሙ ዝበልካያ ኸዓ ጌጋ ምዃና ከእመና ኣላ ኢኻ። ዓይነቲ። ሓትካ ክትፍትን ኣለካ እዚኣ ትቐጥቅጥ ኣብ ኣውቶቡስ። ኣብ ኣውቶቡስ ትቐጥቅጥ። ደስ ክብሎ የብሉን? ኣብ ወንዝፋ ደስ ክብለኒ የብሉ እንዲ? ንስኻ ትኸይሲ ይኮነት። ደስ ክብለኒ የብሉ እንዲ? እወ፣ እድሪስ? እዚኣ ካብ ወንዝፋ። ዋላ እቲ ሕብረተሰብ ክሰምዓ እንከሎ፣ "ዋ፣ እዚኣ እዛ መንፈሷ ገለ እያ ትብል ዘላ፣ ዋላ ደይ ምሳይ።" እዋ፣ እዋ። እ? ኣራይ፣ እንድዒ ደሓን ሓራይ ኢና፣ በቃ፣ ንሓስበላ ኢና፣ ክንገድፋ ንዘራረበላ ኢና። ኢና ደሓር። እወ። ኣራይ፣ የቐንየልና እድሪስ። ርእይቶታት በዚሕካ ከይኸውን። ኖ፣ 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 ጽቡቕ፣ ጽቡቕ እድሪስ። እወ፣ ፔተር ከማን ዘረባ እዚኣ ትጸቕጠላ ኢኻ ነይርካ። እወ፣ ተሳቐቀ። ኣራይ እድሪስ፣ የቐንየልና። ኦኬ፣ ኦኬ፣ የቐንየልና። ኣራይ፣ ኣራይ። ካልኣይቲ ቴሌፎን ኣላትና፣ ሄሎ። ሓራይ፣ ኣስዒብና እታ ጽምብላሊዕ ትብል ድራማኻ ክንሪኣ ኢና። ክሳብ ሽዑ ግን ክትምልሰሉ ትኽእል ኢኻ። ምቅርራብኩም ምስ ሱዚኒኖ መሊስካ ኢኻ መስለኒ። እወ፣ ጽቡቕ ምቅርራብ እዩ ዘለና። ብዛዕባ ስንኻ? ኣብ ድምፂ ሓፋሽ ቃለ መጠይቕ ክትገብር ከለኻ ሓንቲ ጓል ደው ኢላ፣ እወ። እዛ ስንኻስ ኣይትምልኣያ ኢኻ፣ ብጣዕሚ እየ ዝፈትዋ፣ ጽብቕቲ እያ፣ ንፈትዋ ኢና፣ ገለ ኢላ ነይራ። ትዝክራ ዲኻ? እወ፣ ዝክራ እየ። እወ። እወ። ከመይ፣ እንታይ ኮይና እያ ስና? ስነይ ወዲቐ፣ ንእሽተይ ከለኹ እንዳተፃወትና ከለና ወዲቐ ሰባር ነይራ። ደሓር ምስ ግዜ ከዓ እንዳተበላሸወት ምስ መፀት ሰዲድናያ ማለት እዩ። ማይናስ ብኸመይ ወፂእካ? ብኣ። ብኣ። ጎደሎ ማለት እዩ። ጎደሎ ማለት እዩ። ማለት እዩ፣ እንታይ ደኣ። ጽብቕቲ እያ ግን ተጥዕመልካ። ብጣዕሚ ተጸብቐለ እያ። ሓራይ ናብታ ድራማ ክንከይድ ኢና። ካብዘን ሓደስቲ ድራማታት ናይ ማይናስ ጽምብላሊዕ ሲ እትብል እያ። ገለ ክፋላ ክንሪኣ ኢና። እዚኣ ድራማ ምሉእ ትሕዝታ ካልእ ግዜ ከነቕርባ ክንፍትን ኢና። ክልተ ቆልዑ ኣለዉ ኩሉ ግዜ ምሳኻ ዝሰርሑ። እዋ። ብዛዕባኦም ከተዕልለና። ካበይ ኢኻ ረኺብካዮም? ከመይ ነይሩ? ንፍታሌም ዮሃንስ፣ ሰሊሆም ዮሃንስ ይበሃሉ። የሕዋት እዮም? የሕዋት እዮም። ምዕባይን ምንኣስን እዮም። ኣብቲ ንለማመደሉ ናይ ጉጅለ ባህሊ ፖሊስ ኤርትራ ኣብቲ ከባቢ ገዝኦም። ሕጂ እቲ ቆልዓ ናይ ስነ ጥበብ ድሌት ሃልይዎ ኮይኑ ይኮንና ኣምፂናዮ መጀመርታ። ስቕ ኢልና ኣላሚድና ኢና የእቲናዮ። ብሕጂስ እቲ ናቱ ተውህቦስ ከላልዮ ተኽእሎ ኣለዎ ማለት እዩ። ሕጂ ንሕና ብዘስረፅናሉ ነገር እዩ ዝሰርሕ ዘሎ። ኣብቲ ሽዑ እዋን ወዲ 5 ዓመት ከሎ ፅቡቕ እንዳሰርሐ መፂኡ፣ እንዳዓበየ እንዳዓበየ ምስ መፀ ንዕኡ ከላማምድ ኣብ ገዝኦም ክኸይድ እንከለኹ ከዓ ንእሽተይ ሓፍቱ ሽዑ ጓል 4፣ ጓል 3 ዓመት ከላ ከማን ኣስሪሐያ ነይረ ንዓ። ነቲ እሱ ዝተዋህቦ ፖርሽን እሳ ሸምዲዳቶ ትጸንሕ። ዝሃብክዎ ደርፍታት እሳ ቀዲማ ኣጽኒዓቶ ትጸንሕ። ናታ ግን ልክዕ ድሌታን ተውህቦኣን ስለ ዘላለናዮ ክነምጾም ክኢልና ማለት እዩ። ሕጂ ብኸምኡ እንዳሰርሑ ሕጂ ኣብ ጽቡቕ፣ ደሓን ጽቡቕ ኣብ ህዝቢ ተቐባልነት ረኺቦም ኣለዉ። ትምህርቶም ገለ? ኣብ ትምህርቶም ከዓ ንፉዓት፣ ብጣዕሚ እዮም ንፉዓት። ጽቡቕ ኣቨሬጅ እዩ ዘለዎም። ስድርኦም እውን ይተሓጋገዝዎም እዮም። ኣነ እውን ኣብ ትምህርቲ ይከታተሎም እየ። እቲ ክነስርሖም ከለና ከዓ ምስ ትምህርቶም ኣብ ዘይጋጨወሉ እዋናት ኢና ነስርሕ። ዝበዝሐ እዋን ከዓ እቲ ዝተሰርሐ ስራሓት ካብ ትምህርቶም ዓንቂፅዎም ወይ ኣብኪርዎም እውን ኣይፈልጥን እዩ ማለት እዩ። ሃለው ትብል ኣላቶም ህብብቲ ኮሜዲ። እዋ። ገለ ክፋላ ክንሪኣ ኢና ካብ ስቱድዮ። ምስኦም እውን ሓፂር ዕላል ከነካይድ ኢና ናብ ስቱድዮ።